اتفلاماي نفاري زبرره ጸልም ዝቆርቦቱን አፍሪቃውን በአፍሪቃው ንስር ዝፍለጥ ኤርትራው ጀነራል ወልደ ስላሴ መኒው ኤርትራዊ ካብታ ምጭውታ ሃገሩ ወፂኡ ካብ ቀደም ካብ ጥንቲ ታሪኽ ካብ መስራሕን ካብቶም ደቀባት ናይታ ዝነበረላ ሃገር ጸብለል በመባል ስሙን ስም ሃገሩን ከጸውዕ ካብ ዝጅምር ሕጅ ጥራይ ዘይኮነ ቅድሚ ነዊሕ ዓመታት ዝጀመረ ምዃኑ እዚ ሕጅ እናቕርበልኩም ልዕሊ 100 ዓመት ዝገበረ ናይ ሓደ ንኤርትራ ጥራይ ዘይኮነ ንመላእ ኣፍሪቃን ጸለምቲ ሕብሪ ቆርበት ዘለዎም ኩሎምን ዘስመየ ኣስደማሚ ታሪኽ ኤርትራዊ ምስ ሰማዕኩም እተረጋግጹ ሓቂዩ ኣብ እዋናት ቀዳማይ ኩናት ዓለም ነቲ ናይቲ እዋን ቴክኖሎጂካዊ ብድሆታትን ካብ መሳቶም ኣብረርቲ ዝወርዶም ዝነበረ ዓሌታዊ ተነጽሎታትን ሰጊሮም ኣብ ብዙሓት ናይ ነፈርቲ ውግኣት ዝተኸፈሉ እንተወሓዱ 5 ጸሊም ሕብሪ ዝቆርበቶም ኣብረርቲ ነፈርቲ ነበሩ ኣብ ሕዳር 11/1916 ወዱ ናብ ቱርክ ብግላነት ናይ ዝመጸ ናይጀራዊ ጊላ ዝኾነ ቀዳማይ ሌተናንት ኣሕመድ ዓሊ ሰሊትከን ካብ ሓይሊ ባሕሪ ኦቶማን ኣብ ሓይሊ ኣየር ቱርክ ንኽሰርሕ ስልጠና ወሰደ ጀማይካዊ ሰርጀንት ዊልያም ሮቢንሰን ክላርክ ድማ ኣብ 26 ሚያዝያ 1917 ኣባል ናይ ዓባይ ብሪጣንያ ሮያል ፍላይንግ ኮርፕስ ዊንግስ ኮነ ኣብ ነሐሴ 1917 እውን ኣብ ጆርጂያ ዝተወልደ ዩጊን ጃኩስ ኣባል ሓይሊ ኣየር ፈረንሳ ኮነ ብተወሳኺ እውን እቲ ድሕሪ ምዝዛም ኩናት ብሰንኪ ሓደጋ ምግጫው ነፈርቲ ዝሞተ ፒየር ኼዦን ካብ 1918 ንብረት ሓይሊ ኣየር ፈረንሳ ዝኾና ናይ ውግእ ነፈርቲ ከብርር ካለ እንተኾነ ግዳ ነዞም 4 ልዕሎም ዝተጠቕሶ ኣብረርቲ መሪሑ ቀዳማይ ኣብ ኣየር ዝበረረ ኣፍሪቃዊ መበቆሉ ካብ ምብራቕ ኣፍሪቃ እዩ ዝነበረ ካብ ምብራቕ ኣፍሪቃ ጥራይ ዘይኮነ ኤርትራዊ እውን እዩ ሰላምታይ ረሳዕናን ክቡራት ተኸታተልቲ ኤሪዛራ ኢንተርቴይንመንት ከመይ ቀኒኹምና እምበኣርከስ ካብ ዝቐፂልና ናይ ዝብደረጃ ዓለም እቲ ቀዳማይ ጸሊም ሕብሪ ቆርበቱ ኣብ ኣየር ነፋሪት ዘብረረ ኤርትራዊ ዝመበቆሉ ኣብራር ነፋሪት ታሪኽ ህይወቱ ሒዝናልኩም ቀሪብና ኣለና ሰናይ ምክትታል እዚ ታሪኻዊ ዝኾነ ጀነራል ወልደ ስላሴ ኣብ ዝሕጂ ርእሰ ከተማና ዝኾነት ኣስመራ ተደኪናትሉ እትርከብ ቦታ ካብ ዝነበረ ዓድታት ኣብ 30 ሰነ 1886 ተወልደ እንተኾነ ኣብ 1890 ከም ኩሉ ከባቢታት ኤርትራ ዓዱ ንወልደ ስላሴ እውን ብኢጣልያውያን ገዛቲ ብሓይሊ ተወረረት ብሰንኪ ድማ ወዲ 4 ዓመት ዝነበረ ህፃን ወልደ ስላሴ ወለዱ ሲኢኑ ክዝኽትም ተገደደ ዓመት ጸኒሑ ኸኣ ኢጣልያዊ ኮሎኔል አቺሊዮ ሞንዴሊ ንወዲ 5 ዓመት ህፃን ወልደ ስላሴ ብሞግዚትነት ከዕብዮ ወሰነ ከይጸንሐ ኸኣ ናብ ዓዲ ጣልያን ሒዝዎ ኸደ ህይወቱ ሄይሉ ኣብ ዓዲ ጣልያን ዝጀመረ ህፃን ወልደ ስላሴ እዞም ሓደሽ ናይ ሞግዚትነት ወለዱ ሹሙ ናብ ዶሚኒኮ ሞንዴሊ ክቕይርዎን ከለዉ ነቲ ናይ ወለዱ ሃይማኖት ብምግዳፍ ድማ ዳግም ብመገዲ ናይ ኢጣልያ ካቶሊካዊ ቤተ ክርስቲያን ኣጠመቕዎ ብዘይካ ሕብሪ ቆርበቱ ዝተረፈ ልክዕ ከም ኢጣልያዊ ኮይኑ ዝዓበየ ወልደ ስላሴ ኸኣ ኣሰር እግር ናይዚ ናይ ሞግዚትነት ኣቡኡ ብምስዓብ ኣብ ኮሌጃት ውትህድርና ናይ ሮማን ሞደርና ስነ ፍልጠት ውትህድርና ኣጽንዐ ኣብ 1905 ከም ካልኣይ ተለንቲ ኮይኑ ድሕሪ ምምራቑ ድማ ንዝተፈላለዩ ኣጋር ሰራዊት በርሳግሌሪ ተባሂሎም ዝፍለጡ ናይቲ እዋን ህቡባት ኣሃዱታት ብተኸታታሊ መርሐ ብድሕሪዚ መንእሰይ ወልደ ስላሴ ናይ በረራ ተገዳስነት ከማዕብል ስለ ዝጀመረ ኣብ ለካቲት 10
1914 ናይ በረራት ትምህርቲ ድሕሪ ምክትታል ንናይ ኣህጉራዊ ፌደሬሽን በረራት ሰርቲፊኬት ዘሕልፎ ውፅኢት ኣመዝገበ። ካብ ሓይሊ ኣየር ኢጣልያ ድማ ማዕርግ ካፒተን ኣብራሪ ተቐበለ። ኢጣልያ ምስ ሓይልታት ኪዳን ብምስማር ናብ ቀዳማይ ኩናት ዓለም ምስ ተሓወሰት ኣብ ሚያዝያ 24 1915 ካፒተን ወልደ ስላሴ ናብ ሻብዓይ ናይ ዳህሳስን ኩናትን በጦሎኒ ስኳድሮን ተመደበ። እቲ ፈላማይ ጸሊም ሕብሪ ዝቆርበቱ ኣብራሪ ብምዃን ድማ ኣብ ኒውፖርት IVM ሓያለ ዳህሳሳዊ በረራታት ኣካየደ። ቅድምቲ ካብ ሚያዝያ ክሳብ ነሓሰ 1915 ዝተኻየዱ ቀዳማይን ካልኣይን ውግኣት ኢሶንዞ ካፒተን ወልደ ስላሴ ንናይ ኣውስትራ ሃንጋራ ዓቕሚ መሳርያታት ኩናት ዳህሳስ ንኸካይድ ተረቑሐ። ኣብ ለካቲት 18 1916 ድማ ነቲ ሓድሽ ዝቖመ ሻብዓይ ናይ ደብዳብ ስኳድሮን ንኽመርሕ ተመዘዘ። ብመገዲ ዝስልጣኑ ድማ ነቲ ኣብ ትሕቲ ቁፅፅር ኣውስትራ ሃንጋሪ ዝነበረ ቬኔዝያ ዝተባህለ መሬት ስሎቬንያ ዝነበረ ወተሃደራዊ ዕላማታት ናይ ደብዳብ ስርሒታት ኣካየደ። ብድርኺት ናይዚ ኣብዚ ስርሒት ዘመዝገቡ ዓወት ድማ ካብ ካልኣይ ሳልሳይን ረብዓይን መበል 15 ስኳድሮናት ናይ ዝተዋፀ ምርእሲ ናይ ደብዳብ ስኳድሮን ክመርሕ ተመዘዘ። ብድሕሪ ኣብ ኣየር ዘካየዶም ዝተፈላለዩ ስርሒታት ወልደ ስላሴ ናብ ናይ ኣጋር ኩናት ተመልሰ። ኣብ ጥቅምቲ 10 ድማ ናይ ማጆር ማዕርግ ተቐበለ። ኣዛዚ ናይቲ ብትብዓቱ ውሩይ ዝነበረ መበል 33 ብቐይሕ ባርዕ ዝፍለጥ ዝነበረ ፍሉይ ናይ መጥቃዕቲ ኣሃዱ ኸ ኾነ። ነዚ ሲዕቡ ኣብ ሚያዝያ 1918 ወልደ ስላሴ መሪሕነት ናይ ቀዳማይ በጦሎኒ መበል 242 ሬጅመንት ብምሓዝ ኣብቲ ናይ ሩባ ፒያቨ ውግእ ተሳተፈ። ኣብ ነሓሰ 19 ናይቲ ዓመት ድማ ማዕርጉ ናብ ሌተናል ኮሎኔል ደየበ። ቀዳማይ ኩናት ዓለም ኣብ ዝተወዳእሉ እዋን ኣብ ልዕሊ እቲ ናይ ሌተናል ኮሎኔል ማዕርጉ ከም መርኣየ ኣብቲ ኩናት ዘርኣዮ ጅግንነት ካብ ንግስቲ ኢጣልያ 2 ናይ ነሓስ ሜዳልያታት እውን ክሽለም ከኣለ። ብድሕሪዚ ሌተናል ኮሎኔል ወልደ ስላሴ ኣብ ሰነ 4920 ንሓደ ናይ ኣጋር በጦሎኒ መሪሑ ኢጣልያ ኣብ ልዕሊ ኣልባንያ ኣብ ዝገበረቶ ወራር ተሳተፈ። ድሕሪ 2 ኣዋርሕ ዝወሰደ ኩናት ኢጣልያውያን ኣብ ነሓሰ 2 ናይ ሰላም ስምምዕ ብምፍራም ነዚ ኩናት ኣብ ዝደምደምሉ እዋን ድማ ሌተናል ኮሎኔል ወልደ ስላሴ ካልእ ናይ ነሓስ ሜዳልያ ካብ ሓይልታት ምክልኻል ኢጣልያ ተሸለመ። ሓደ ካብቶም ኢጣልያ ኣለውን እትብሎም ቀንዲ መራሕቲ ኩናት ክኸውን ድማ በቕዐ። ፋሽስታውያን ብቤኒቶ ሙሶሊኒ እናተመርሑ ኣብ ስልጣን ኣብ ዝመጽሉ እዋን ናይ ሽዑ ሌተናል ኮሎኔል ወልደ ስላሴ ኣብ ቅድሚኡ ኣዝዩ ዓቢ መንደቕ ናይ ዓሌታዊ ኣድልዎ ገጠሞ። ኣብ 1925 ድማ እቲ ዝግብኦ ዝነበረ ናይ ሙሉእ ኮሎኔል ማዕርግ ብሰንኪ ጸዓዱ ወተሃደራት ብጸሊም ኣዛዚ ክእዘዙ የብሎምን ዝብል ዓሌታዊ ኣመለኻኽታ ናይ ሓለፍቱ ካብ ምጭባጡ ተኸልከለ። ብሰንኪ ድማ ክሳብ ካልኣይ ኩናት ኣኽቲሙ ሓይልታት ኪዳን ኣብ ሰነ 1944 ንቤኒቶ ሙሶሊኒ ኣብ ትሕቲ ቁፅጽረን የእትየን ንሮማ ዝተቆጻጸራላ ግዜ ንብሙሉእ እዋናት ናይ ካልኣይ ኩናት ዓለም ካብ ስራሕ ውትህድርና ተገሊሉ ክሕልፎ ተገደደ። ብድሕሪ ምውዳእ ካልኣይ ኩናት ዓለም ግና ብቕጽበት ናብ ሰራዊት ኢጣልያ ተጸንበረ። ማዕርጉ ድማ ኣብ 1959 ናብ ብርጋዴር ጀነራል፣ ኣብ 1968 ድማ ናብ ሌተናል ጀነራል ዓበየ። ነዚ ብምስዓብ ከዓ ኣብ ሰነ 1970 ኣብታ ናይ ሞግዚትነት ሃገሩ እቲ ዝዓበየ ዝኾነ ማዕርግ ላዕለዋይ ናይ ክብሪ መኮንን ኣዛዚ ናይ ሪፐብሊክ ኢጣልያ ካብ ኢድ ናይ ሽዑ ፕሬዚደንት ኢጣልያ ጁሴፔ ሳራጋት ተቐበለ።
ኣብቲ እዋን 84 ዕድመ ረጊጹ ዝነበረ ጀነራል ወልደ ስላሴ ውትድርና ይኣኽለኒ ብምባል ጡረታ ክወፅእ ወሰነ። ንዝተረፈ ክፋል ህይወቱ ድማ ኣብታ ኣብ ካስትሮ ፕሪቶሪዮ ተባሂሉ ዝፍለጥ ገዛውቲ ናይ ሮማ ብርግኣት ከሕልፎ ወሰነ። ከይጸንሐኻ ኣብቲ እዋናት ኣብ ዝተዘርግሐት ኣፍሪቃውያን ኣብ ኢጣልያ ኣብ እትብል ዶክመንታሪ ፊልም በኣካል ቃለ ምሕተት ኣካየደን ታሪኽ ህይወቱ ድማ ክስነድ በቕዐ። ብድሕርዚ እዚ ብኢጣልያውያን እቲ ኣፍሪቃዊ ንስሪ ተባሂሉ ዝጽዋዕ ዝነበረ ጀነራል ወልደ ስላሴ ኣዝዮም ዓበይቲ ዝኾኑ ናይ በረራን ውትድርናን ሓድግታት ድሕሪ ምግዳፍ ኣብ ከተማ ሮማ ኣብ ዝርከብ ቸልዮ ወታደራዊ ሕክምናዊ ምክትታል ክግበረሉ ድሕሪ ምጽናሕ ኣብ ታሕሳስ 13 1974 ኣብ መበል 88 ዓመት ዕድሚኡ ብኽብሪ ዓረፈ። እቲ ብወለዱ ወልደ ስላሴ ብኢጣልያውያን ድማ ዶሜኒኮ ተባሂሉ ዝተሰመየ ጀነራል ድማ ብመንግስቲ ኢጣልያ ንጅግና ዝግባእ ናይ ቀብሪ ስነ ስርዓት ተገብረሉ። እዚ ይመስል ናይ ሎሚ ትሕዘና እምበኣር ከዝኸበርኩም ተኸታተልትና ምሳኹም ዝጸናሕና ኣዳላዊ ቶማስ በርሀ ምስ ኣቕራቢ ሙሴ ግርማጽ ብምዃን ኢና ክሳብ ብዝተፈለየ ትሕዝቶ ንራኸብ ኣብ ዘለኹሞ ሰላምን ጥዕናን